ሰላም ዝኸበርኩም ተኸታተልቲ ሲኔማ ሰመረ። ንሎሚ ነቲ ኣብ መድረኽ ፕሪምየር ሊግ እንግሊዝ ሓያል ክትዕ ዘስዓበ ውሳነ ደያኑ ግጥም ሊቨርፑልን ቶተንሃምን ዝድህስስ ሰፊሕ ትሕዝቶ ሒዝናልኩም ቀሪብና ኣለና። ቅድሚኡ ግን ዕለታዊ ዜና ብሽክለታ ከነቐድም። ኣብ ሃገረ ቻይና ሎሚ ዓመት መበል 15 ግዜኡ ዝካየድ ዘሎ ዙር ሃይናን ሓሙስ 5 ጥቅምቲ ብቐዳማይ መድረኹ መጋረጅኡ ከፊቱ። ኣብዛ መኽፈቲት መድረኽ ድማ ተቐዳደምቲ 92.6 ኪሎ ሜተር ዝርሕቐት ውድድር እዮም ኣካይዶም። ኣብ መወዳእታ ዓባይ ጉጅለ ብሓንሳብ ኣብ ዘካየደቶ ኣጽበታ ውድድር ኒውዚላንዳዊ ጆርጅ ጃክሰን ንውድድሩ ብ2 ሰዓትን 1 ደቂቕን 38 ካልኢትን ብምዝዛም ዕዉት ቀዳማይ መድረኽ ዙር ሃይናን ኮይኑ። ኢጣልያዊ ኒኮላስ ዳላ ቫለን ጀርመናዊ ሉካስ ካርሴንስንን ድማ ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዚ ውድድር ዝሳተፍ ዘሎ ኤርትራዊ መትከል ኢዮብ ካብ ዕዉት መድረኽ ግዜ ከይከሰረ መበል 81 ተርታ ሒዙ ኣትዩ። ዕዉት መድረኽ ጆርጅ ጃክሰን ብውህሉል ግዜ ቀዳማይ ኮይኑ ክመርሕ እንከሎ፣ መትከል ኢዮብ ድማ ብ10 ካልኢታት ድሒሩ መበል 81 ተርታ ሒዙ ኣሎ። ዙር ሃይናን ዓርቢ 6 ጥቅምቲ ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 215.5 ኪሎ ሜተር ዝርሕቐት ውድድር ከካይዱ እዮም። ኣብ ታሪኹ ንመበል 107 ግዜኡ ዝተኻየደ ናይ ሓደ መዓልቲ ውድድር ግራንድ ፒዮንት ሓሙስ 5 ጥቅምቲ ኣብ ጥልያን ተኻይዱ። ኣብዛ መድረኽ ተቐዳደምቲ 152 ኪሎ ሜተር ዝርሕቐት ውድድር እዮም ኣካይዶም። ኣብ መወዳእታ ነዛ መድረኽ ኢጣልያዊ ኣባል ክለብ ሶዳል ኩዊክስቴፕ ኣንድሪያ ባጆሊ ንውድድሩ ብ3 ሰዓትን 20 ደቂቕን 25 ካልኢትን ብምዝዛም ዕዉት ናይ ሓደ መዓልቲ ውድድር ግራንድ ፒዮሜንተ ኮይኑ። ስዊዘርላንዳዊ ማርክ ሂርሽን ስጳኛዊ ኣሌክስ ኣራምቡሩን ድማ ካብ ዕዉት መድረኽ ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዚ ውድድር ተጸሚዶም ዝወዓሉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኦሎምፒካዊ ኣባል ኣሜሪካዊት ክለብ ሊድል ትሬክ ኣማኑኤል ገብረዝጋብሄር ብ16 ካልኢታት ድሒሩ መበል 22፣ ወዲ ጋንቱ ናትናኤል ተስፋጽዮን ብ3 ደቂቕን 30 ካልኢትን ድሒሩ መበል 45፣ ቻምፒዮን ኣፍሪካ ሄኖክ ሙሉብርሃን ድማ ብ9 ደቂቕን 48 ካልኢትን ድሒሩ መበል 102 ተርታ ሒዙ ውድድሩ ዛዚሙ። ዝሓለፈ ቀዳም ኣብ መንጎ ክለባት ቶተንሃምን ሊቨርፑልን ዝተኻየደ ጸወታ ኣብ ፕሪምየር ሊግ እንግሊዝ ቅልውላው ኣስዒቡ ኣሎ። በቲ ኩነታት ዝተቖጥዐ ኣሰልጣኒ ሊቨርፑል የርገን ክሎፕ ኣብ ዝሓለፉ መዓልታት እቲ ግጥም ዳግማይ ክካየድ ጸዊዑ ኣሎ። እቲ ጉዳይ ቶተንሃም 2 ብ1 ምዕዋት ኣይኮነን። ክልተ ተጻወትቲ ሊቨርፑል ብቐይሕ ምውጽኦም ጥራይ እውን ኣይኮነን። እቲ ዘዛርብ ዘሎ ቀንዲ ጉዳይ ኣጥቃዓይ ሊቨርፑል ሉዊስ ዲያዝ ኣንጻር ቶተንሃም ዘመዝገባ ግን ዘይተመዝገበት ሸቶ እያ። እታ ሸቶ ብዘገርም ኩነታት ካብ መስመር ወጻኢ ወይ ድማ ኦፍሳይድ ተባሂላ እያ ተሰሪዛ። ዲያዝ ብሓቂ ካብ መስመር ወጻኢ ድዩ ነይሩ ወይስ ኣይኮነን ብዙሕ ክትዕ ኣበጊሱ ነይሩ። ድሕሪ ጸወታ ፕሮፌሽናል ጌም ዋች ኦፊሻል ሊሚትድ ብዝብል ዝጽዋዕ ማሕበር ዲያኑ ዲያዝ ዘቑጸራ ሸቶ እታ ሸቶ ብሓገዝ VAR ቪድዮ ዝተሓገዘ ፍርዲ ክትጸድቕ ነይርዋ ብምባል ምስራዛ ዓቢ ጌጋ ከም ዝነበረ ተኣሚኑ። ዓቢ ጌጋ፣ ጋሕማት፣ ዘሰንብድ ከምኡውን ዘሕዝን ክብሉ ፍሉጣት ተንተንትን ተጻወትትን ኩዕሶ እግሪ እቲ መድረኽ ይገልጹ። ብድሕሪ እዚ ክለብ ሊቨርፑል እቲ ፍጻመ ኣብ ዘጋጠመሉ እዋን እቶም ዲያኑ ዝገበርዎ ዝርርብ ዝሓዘ ቅዳሕ ድምጺ ክወሃባ ነቲ ማሕበር ዲያኑ ሓቲታ። ነዚ ስዒቡ እቶም ዲያኑ እንታይ ከም ዝተባሃሃሉ ዘስምዕ ድምጺ ዕላው ኮይኑ ኣሎ። ተሓጋዚ ዳኛ ቪድዮ ዳረን ኢንግላንድ ተጻዋታይ ሊቨርፑል ዲያዝ ብጌጋ ካብ ሜዳ ወጻኢ ክበሃል እንከሎ ነቲ ውሳነ ንምቕያር ኣይፈተነን። ኣብቲ ድምጺ እቲ ተሓጋዚ ዳኛ እቲ ትዕዝብቱ ቅኑዕ እዩ እኳ እንተበለ፣ እታ ሸቶ ብጌጋ ካብ ሜዳ ወጻኢ ምስ ተባህለት ግን ክቑጣዕ ይስማዕ። እቲ ማሕበር ነቲ ድምጺ ብሰሉስ ድሕሪ ምዝርግሑ ብሕጽረት ኣተኩሮ ዝተፈጸመ ጌጋ ከም ዝኾነ ገሊጹ። ፕሪምየር ሊግ ብወገኑ እቲ ግጉይ ውሳነ ኣብ መስርሕ ስርዓት ቫር ድኽመት ከም ዘሎ ዘጉልሕ ምዃኑ ሓቢሩ። እቲ ጸወታ ከመይ ነበረ? ክልቲኤን ክለባት ኣብዚ ዓመት ዘርእዮ ዘለዋ ብቕዓት ኣብ ግምት ብምእታው እቲ ጸወታ ብሃንቀውታ ትጽቢት ዝተገብረሉ እዩ ነይሩ። ኣብ መበል 26 ደቂቕ ተጻዋታይ ሊቨርፑል ካርቲስ ጆንስ ኣብ ልዕሊ ቢሱማ ብዝሰርሖ ጌጋ ቢጫ ተዋሂብዎ። ዳኛ ሳይሞን ሁፐር ነታ ፍጻመ ኣብ ቫር ድሕሪ ምርኣዩ ግን ጆንስ ብቀይሕ ካርድ ካብ ሜዳ ክወጽእ ተገይሩ። ሊቨርፑል 10 ተጻወትቲ ሒዛ እኳ እንተተረፈት፣ ኣብ መበል 34 ደቂቕ ዲያዝ ብዘመዝገባ ሸቶ መሪሕነት ዝረኸበት መሰላ። ይኹን እምበር እቲ ተጻዋታይ ካብ መስመር ወጻኢ ተባሂሉ። እዚ ውሳነ ዘጠራጥር ስለ ዝነበረ ብቫር ክረአ ግድን ኮይኑ። ነዚ ስዒቡ ድማ እታ ሸቶ ተሰሪዛ። ኮይኑ ግን ኣብ መንጎቶም ኣብ ሜዳ ዝነበሩን ኣብ መቆጻጸሪ ክፍሊ ቫር ዝነበሩን ዲያኑ ዘይምርዳእ ስለ ዝነበረ ድሕሪ እቲ ውሳነ ጌጋ ምዃኑ ተረጋጊጹ። ተሓጋዚ ዳኛ ቫር ዳረን ኢንግላንድ እታ ሸቶ ከም ዝተሰረዘት ስለ ዘየስተብሃለ ነቲ ኣብ ሜዳ ዝተወሰነ ውሳነ ኣብ ክንዲ ዝስርዞ ቅኑዕ እዩ ኢሉ ተዛሪቡ። ኣብ ውሽጢ 2 ደቓይቕ ድማ ቶተንሃም ብሶንግ ሂንግሜን ኣቢላ 1-0 ክትመርሕ ጀሚራ። ሊቨርፑል መልሲ ንምሃብ ብዙሕ ኣይተጸበየትን። ኣብ ቀዳማይ እብረ ተወሳኺ ሰዓት ጎዲ ካክፖ ብዘመዝገባ ሸቶ ማዕረ ኮይና። ኣብ መበል 69 ደቂቕ ንኻልኣይ ግዜ ብጫ ዝረኣየ ጆታ ብቐይሕ ካርድ ካብ ሜዳ ምውፅኡ ስዒቡ ሊቨርፑል ብትሽዓተ ተጻወትቲ ግጥማ ቀጺላ። ብተጻወትቲ ብልጫ ዝነበራ ቶተንሃም ኣብ ካልኣይ እብረ ዝሓሸ ዕድላት ክትረክብ እኳ እንተኸኣለት፣ ሓላው ረዳት ሊቨርፑል ኣሊሰን ቤከር ብቕዓት ምክልኻል እታ ጋንታ ግን ቀሊል ኣይነበረን። ኣብ መወዳእታ ግን ተኸላኸላይ ሊቨርፑል ማቲብ ናብ ግዳም ከውጽኣ ዝቐልዓ ኩዕሶ ንኣሊሰን ሓሊፋ ኣብ ናይ ገዛእ ርእሱ ሰኪዐት ተራእያ። ኣብ ርእሲ ዘላታ ተወሰኸታ ኮይኑ ኩነታት ሊቨርፑል ካብ ዝገደደ ናብ ዝበኣሰ ኣምሪሑ። ካብ 2017 ንደሓር ቶተንሃም ንሊቨርፑል ክትስዕራ እዚ ንፈለማ እዋን እዩ ነይሩ። ኣብቲ ድምጺ እቶም ደያኑ እንታይ ክብሉ ይስምዑ? ክልቲኤን ክለባት ጸወተን ብዘይ ሸቶ እናቐጸላ እንከለዋ ካርቲስ ጆንስ ብቐይሕ ወጺኡ። እታ 10 ተጻወትቲ ሒዛ ዝተረፈት ሊቨርፑል ኣብ መበል 34 ደቂቕ ክትመርሕ ዘኽኣለታ ሸቶ ብሉዊስ ዲያዝ ኣመዝጊባ። ይኹን እምበር ካብ ጸወታ ወጻኢ ምዃኑ ደያኑ ብቫር ክረጋገጹ ነይርዎም። ኣብ መቆጻጸሪ ክፍሊ ቫር ዝነበሩ ደያኑ ዳረን ኢንግላንድ ዝምርሑ እዮም። ኢንግላንድ ምስ ተሓጋጋዚኡ ዳን ኩክን ዳግመ ጸወታ ዝቆጻጸር ክኢላን ብሓባር ዲያዝ ካብ ሳላሕ ኩዕሶ ዝተቐበላ ሕሞት ክምርምሩ ጀሚሮም። ክልቲኤን ክለባት ጸወተን ብዘይ ሸቶ እናቐጸላ እንከለዋ ካርቲስ ጆንስ ብቐይሕ ተባሪሩ። እታ 10 ተጻወትቲ ሒዛ ዝተረፈት ሊቨርፑል ኣብ መበል 34 ደቂቕ ክትመርሕ ዘኽኣለታ ሸቶ ብመንገዲ ሉዊስ ዲያዝ ኣመዝጊባ። ይኹን እምበር ካብ ጸወታ ወጻኢ ምዃኑ ደያኑ ብቫር ከረጋግጹ ነይርዎም። ኣብ መቆጻጸሪ ክፍሊ ቫር ዝነበሩ ደያኑ ብዳረን ኢንግላንድ ዝምርሑ እዮም ነይሮም። ኢንግላንድ ምስ ተሓጋጋዚኡ ዳን ኩክን ዳግመ ጸወታ ዝቆጻጸር ክኢላን ብሓባር ዲያዝ ካብ ሳላሕ ኩዕሶ ዝተቐበላላ ህሞት ክምርምሩ ጀሚሮም። ኣብቲ ዕላው ዝተገብረ ድምጺ እቶም ደያኑ ብዝተፈላለየ ኩርናዕ ዝተቐርጸ ቪድዮታት እናረኣዩን እናተዘራረቡን መርመርኦም ይቕጽሉ። ድሕሪ ዝተወሰነ ቃለ ምልልስ ኢንግላንድ ጸጋማይ እግሪ እቲ ተጻዋታይ ዘርኢ ቪድዮ ንኸርእዮ ነቲ ዳግመ ጸወታ ዝቆጻጸር ክኢላ ይሓቶ። እቲ ክኢላ ነቲ ዝተሓተቶ ረኺቡ ምስ ኣርኣዮ በዚ ሕጉስ ዲኻ ኢሉ ክሓትት ይስማዕ። እወ ይብል ኢንግላንድ። እቲ ክኢላ ሕራይ ኢሉ እግሪ እቲ ተጻዋታይ ከም ዝረአ ይዛረብ። ብድሕሪ እዚ ኢንግላንድ ኣብዚ ደው ኣብሎ ክብል ይስማዕ። ኣብዚ እዋን ኢንግላንድ ኣብ ሜዳ ንዝርከብ ዳኛ ሳይሞን ሁፐር እቲ መርመራ ከም ዝተዛዘመ ይነግሮ። እዚ ማለት ድማ እቲ ዲያዝ ካብ ጸወታ ወጻኢ ዝብል ውሳነ ቅኑዕ ምዃኑን እቲ ጸወታ ብናጻ ቀላል ቶተንሃም ክቕጽል ከም ዝኽእልን ዘመልክት እዩ። ብድሕሪኡ ሁፐር ዲያዝ ካብ ጸወታ ወጻኢ ምዃኑ ነቶም ተጻወትቲ ብምሕባር እቲ ጸወታ ክቕጽል ይገብር። ሽዑ ግን እታ ጉጅለ ቫር ጌጋ ከም ዝተፈጸመ ኣስተብሂላ። እቲ ክኢላ ንኢንግላንድ ዲያዝ ካብ ጸወታ ወጻኢ እዩ ተባሂሉ ድሕሪ ምውሳኑ እቲ መርመራ ካብ መስመር ወጻኢ ዘይምዃኑ ንምርግጋጽ ከም ዝነበረ ይነግሮ። ተሓጋጋዚ ዳኛ ኩክ ድማ እቲ ውሳነ ጌጋ ምዃኑ የረጋግጽ። እቲ ክኢላ ጽናሕ ጽናሕ ጽናሕ፣ ኣብ ሜዳ ዝተዋህበ ውሳነ ካብ ሜዳ ወጻኢ እዩ ዝብል እዩ። በዚ ሕጉስ ዲኻ ኢሉ ይሓቶ። ኢንግላንድ እወ ይብል። እቲ ክኢላ በዚ ሕጉስ ዲኻ ክብል ደጋጊሙ ይሓቶ። ተሓጋጋዚ ዳኛ እወ ካብ ጸወታ ወጻኢ ጌጋ እዩ ክብል ይስማዕ። እንታይ? ኢንግላንድ ይሓትት። ኣብ ሜዳ ዝተወሰነ ውሳነ ካብ ሜዳ ወጻኢ እዩ ዝብል እዩ። በዚ ምስሊ እዚ ሕጉስ ዲኻ? እወ ካብ ጸወታ ወጻኢ ኣይኮነን። ኣብቲ ዝሃብናዮ ምስሊ ካብ ጸወታ ወጻኢ ኣይኮነን ይብል እቲ ክኢላ። እቲ ተሓጋጋዚ ዳኛ እውን ካብ ጸወታ ወጻኢ ኮይኑ ኣሎ ይብል። ነዚ ስዒቡ ኢንግላንድ እዋይ ክብል ክጻረፍ ይስማዕ። ኢንግላንድ ጌጋ ከም ዝተፈጸመ ኣብ ዝተረድኣሉ እዋን ሊቨርፑል ብጸጋማይ ተኸላኸላይ ኣንዲ ሮበርትሰንን ዲያዝን ኣቢላ ኣብ ምጥቃዕ ኣድሂባ ነይራ። እንተኾነ ተኸላኸላይ ቶተንሃም ኩዕሶ ካብ ሜዳ ክትወጽእ ይገብር። ኣብዚ እዋን ኣብ ካልእ ክፍሊ ዝነበረ ኣካያዲ ስርሒታት ቫር ኦሊ ኮሆውት እቲ ጸወታ ክድንጉይን እቲ ውሳነ ክእረምን ይሕብር። እቲ ክኢላ ብቕጽበት ኦሊ እቲ ጸወታ ክድንጉይ ይሓትት ኣሎ ብምባል ጸወታ ደው ክብል ይሓትት። ይኹን እምበር ኢንግላንድ ጸወታ ቀጺሉ እዩ፣ ክንገብሮ ንኽእል ነገር የለን ይብል። ንሊቨርፑል ናይ ኢድ ዳርባ ተዋሂብዋ። እቲ ጸወታ ቀጺሉ። ድሕሪ 2 ደቃይቕ ድማ ሶን ሂንግሚን ቶተንሃም ንክትመርሕ ዘኽኣለት ሸቶ ኣመዝጊቡ። ድሕሪ እቲ ጸወታ ሊቨርፑል ስፖርታዊ ቅንዕና ተዳኺሙ ክትብል መረረኣ ኣስሚዓ። ንጹር ኣድላይነት ምዕባለን ፍታሕን ኣብ ግምት ብምእታው ዘሎ ዝርዝር ኣማራጺታት ክትድህስስ ምዃና ብሰንበት ኣብ ዘውጽአቶ መግለጺ ሓቢራ። እቲ ማሕበር ደያኑ ብወገኑ እታ ሸቶ ዝተሰረዘትሉ ውሳነ ዓቢ ሰብኣዊ ጌጋ ምዃኑ ኣፍሊጡ። እቲ ማሕበር ድሕሪ ጸወታ ነዊሕ ከይጸንሐ ደረጃታት ካብ ትጽቢት ዝወረደ ምዃኑ ገሊጹ እዩ። ነቲ ጌጋ ፈጺሞሞ ተባሂሎም ዓቢ ኩነኔ ወሪድዎም ዘሎ ደያኑ VAR ኣብ ዝመጽእ ቀዳመ ሰንበት ኣብ ዝካየዱ ግጥማት ኣይክሳተፉን እዮም። ኣብ ቀጻሊ ተመሳሳሊ ጌጋ ከይፍጸም ዝኽእሉ ዝበሎም ወሳኒ ትምህርትን ዝተወስዱ ቅጽበታዊ ስጉምትታትን ዝሓዘ ጸብጻብ ኣውጺኡ ንኹለን ክለባት ድማ ኣካፊሉ ኣሎ። ንደያኑ ቪድዮ ዝወሃብ መምርሒታት ኣድማዒ ክኸውን ከም ዘለዎ ካብ ዘስመረሎም ለበዋታት ሓደ እዩ። ኣብ መንጎ ዳኛን ጉጅለ ቫርን ዝግበር ርክብ ንምምሕያሽ ሓድሽ መስርሕ ርክብ ክምዕብል እውን ተላብዩ ኣሎ። ብተወሳኺ ቫር ነቲ ናይ መወዳእታ ውሳነ ቅድሚ ናብ ሜዳ ንዝርከቡ ደያኑ ምሕባሩ ምስ ተቖጻጸርቲ ቫር ነቲ ውጽኢት ከረጋግጽ ከም ዘለዎ ሓቢሩ። ፕሪምየር ሊግ ብወገኑ ነቲ ማሕበር ዝሃቦም ለበዋታት ከም ዝተቐበለ ገሊጹ። ብተወሳኺ ብቐጻሊ ልዑል ደረጃታት ኣፈጻጽማ ቫር ንምድላው ምስ ደያኑ ሰፊሕ ገምጋም ንምክያድ መደብ ከም ዘለዎ ኣፍሊጡ። እዚ ናይ ቀዳም ፍጻመ ቫር ኣብ ተጻወትን ደገፍትን ዘሕድሮ ጽልዋ ብዝምልከት ዝያዳ ሕቶታት ከለዓዕል ገይሩ ኣሎ። ቫር ሓያሎ ኣወንታውነት ኣለዎ ዝብሉ እውን ኣለዉ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።